ኣባላት ሓይልታት ምክልኻል ኤርትራ ኣብ ንሓድሕዶም ዘካይድዎ ልዑል ስፖርታዊ ጭውነት ዝንጸባረቕ ስፖርታዊ ቅነ፣ መንፈስ ተወዳዳርነት ኣብ ምዕባይን ዲሲፕሊን ኣብ ምህናጽን ልዑል ተራ እዩ ዘለዎ። ኣሃዱታት እዚ ምብራቕ ኣብዚ ዝሓለፈ ክልተ ኣዋርሕ ዘካየድዎ ባህላውን ስፖርታውን ቅነ ድማ ኣካል ናይዚ እዩ። ወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ኣሕመድ ዳኒ መሓመድ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኣብ መንጎ ኣሃዱታት ዝካየድ ስፖርታውን ባህላውን ውድድራት ካብ ሓርነታዊ ቃልሲ ኣካል መደባት ሓይልታት ምክልኻል ኤርትራ ኮይኑ ይቕጽል ከም ዘሎን መንፈስ ተወዳዳርነት ኣብ ምዕባይን ዲስፕሊን ኣብ ምህናጽን ተርኡ ልዑል ምዃኑን ኣዛዚ እዚ ምብራቕ ሜጀር ጀነራል ገረዝግሄር ዓንደማርያም ኣብ መዛዘሚ ስፖርታዊ ቅነ ናይቲ እዚ ገሊጹ። ዓወት ካብ ባህጊ ይጅምር፣ ብሓያል ጻዕሪ ድማ ይረጋገጽ ዝበለ ሜጀር ጀነራል ገረዝግሄር፣ ሓይልታት ምክልኻል ኤርትራ ከምቲ ኣብ ምውሓስ ልኡላውነትን ምህናጽ ሃገርን ንህዝቦም ዘሐበነ ቅያ ዝፈጸሙ፣ ኣብ ስፖርትን ባህልን እውን ንሃገር ዘጸውዕ ስራሕ ንምዕያይ ጻዕሮም ከዛይዱ ሓያል ጻዕሪ ይካየድ ከም ዘሎ፣ ኣብዚ መዳይ እዚ ድማ ምትሕብባር ናይ ኩለን ኣካላት ወሳኒ ከም ዝኾነ ኣረጋጊጹ። ሓላፊ ጎስጓስን ሓበሬታን እዚ ምብራቕ ሜጀር ርእሶም ገብረሚካኤል ብወገኑ፣ እቲ ንኣስታት ክልተ ኣዋርሕ ዝተኻየደ ስፖርታዊ ቅነ፣ መቐጸልታ ናይቲ ብኣካልን ኣእምሮን ዝደልደለ ሰራዊት ንምህናጽ ዝካየዱ ዕማማት ምዃኑ ድሕሪ ምግላጽ፣ ሳላ ኣበርክቶ ኩሎም ኣካላት መንግስትን ግንባርን ጽቡቕ ውጽኢት ይርከቦ ከም ዘሎን ሓያላት ስነ ጥበበኛታትን ስፖርታውያንን ይፈርዩ ምህላዎምን ሓቢሮም። ኣባላት ሓይልታት ምክልኻል ኢዮብ ገብሩን ተኽሎም ገብረመስቀልን ኣብ ዝሃብዎ ርእይቶ፣ ስፖርትን ባህልን ቀንዲ ምንጪ ምዝንጋዕን ምህናጽ ኣካላትን ምዃኑ ብምብራህ፣ ኣብ ኣሃዱታት ዘሎ መሰለጠታት ናይዚ መርኣያ ከም ዝኾነ ጠቒሶም፣ ሎሚ እውን ከም ትማሊ ንህንጸት ሃገር ብዝለዓለ ክዓዩ ድልውነቶም ኣረጋጊጾም። እዚ ከምዚ ኢሉ እንከሎ፣ ከም መቐጸልታ ናይቲ ሞያውን ኣካዳሚያውን ደረጃን ብቕዓትን ሰራዊት ንምህናጽ ዝካየድ ስራሕ፣ ንሰለስተ ኣዋርሕ ናይ ደረቕን ተንቀሳቓስን ስእሊ ስልጠና ዝቐሰሙ ኣባላት ሓይልታት ምክልኻል እዚ ምብራቕ ተመሪቖም። ዝኸበርኩም ተኸታተልቲ፣ ብዛዕባ እዚ ኣሃዱታት እዚ ምብራቕ ከካይድዎ ዝቐነዩ ስፖርታዊ ቅነን ሃዋህው መዛዘሚ ስነ ስርዓትን ተወሳኺ መብርሂ ንኽህበና ንወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ጋዜጠኛ ኣሕመድ ዳኒ መሓመድ ብቴሌፎን ረኺብናዮ ኣለና። ሄሎ ኣሕመድ። ሄሎ ጴጥሮስ፣ ከመይ ኣምሲኻ? ከመይ ኣምሲኻ? መርሓባ። እቲ ስፖርታዊ ቅነ ብዛዕባ ዘጠቓለሎ መደባት ወይ ትሕዝቶ ተወሳኺ መብርሂ እንተትህበና፣ እንታይ እንታይ መደባት እዩ ቀሪቡ? ብሓፈሽኡ ኸ ብኸመይ መንፈስ እዩ ተኻይዱ? ሕራይ፣ የቐንየለይ ጴጥሮስ። ከምቲ ኣብ ዜና ክግለጽ ዝጸንሐ፣ ንኽልተ ኣዋርሕ ዝተኻየደ ቅነ ስፖርት እዚ ምብራቕ ኣብ መንጎ ትሽዓተ ጋንታታት ወይ ኣሃዱታት እዩ ተኻይዱ። ዝተኻየደ ኮይኑ፣ ውድድራት ኩዕሶ እግሪ፣ ኩዕሶ መርበብ፣ ቢች ቮሊቦል፣ ምሕንባስ፣ ኣትሌቲክስን ጨመተ ተኩስን ዘጠቓለለ እዩ ነይሩ። ብሓፈሻ ክረአ ከሎ፣ መንፈስ ተወዳዳርነት ኣሃዱታት ዘመስከረ ቅነ ኮይኑ እዩ ረኺበዮ ብወገነይ። ምናልባት ቴሌፎን ትሰምዓኒ ኣለኻ ዲኻ ኣሕመድ ዳኒ? እወ፣ ሰምዓካ ኣለኹ። ኣራይ፣ ልዑል ምድላዋት ተገይሩሉ ምህላው እዩ ኣብቲ ዜና ተገሊጹ ዘሎ። ኣብቲ ናይ መዛዘሚ ስነ ስርዓት እውን ከምኡ ተገሊጹ ነይሩ። ብዛዕባ እቲ ኣብ መንጎ እተን ኣሃዱታት ዝነበረ ሃዋህው ውድድር ገለ ስእሊ እንተትበና፣ ከመይ ዓይነት መንፈስ ነይሩ? እወ፣ እቲ መደብ ዓመት መጸ ዝካየድ ውድድር ብምዃኑ፣ ኣቐዲሙ ንዕዉታት ናይቲ ቅነ ዝዳሎ ዓይነት ሽልማታት ንምዕታር ልዑል ምድላዋት ኩለን ኣሃዱታት እዩ ቀንዩ። ኣቐዲሙ፣ ከምቲ ኩሉ ግዜ ዝግለጽ ከኣ፣ እቲ ባህልን ስፖርትን ኣብ ሓይልታት ምክልኻል ኤርትራ ከም ባህሊ ኮይኑ ካብ ሓርነታዊ ቃልሲ ዝስርሓሉ ነይሩ። ሕጂ እውን ኣካል ሓይልታት ምክልኻል ኤርትራ ኮይኑ ከኣ ይቕጽል ኣሎ፣ ካብ ቀንዲ መደባት ሓይልታት ምክልኻል ማለት እየ። ከምኡ ስለ ዝኾነ ከኣ፣ ከምቲ ኩሉ ግዜ ሓይልታት ምክልኻል፣ ኣሃዱታት ሰራዊት ኣብ ዝዓረደሉ ቦታ ወይ ኣብ ዘለዎ ከባቢ ክራርን ሰኪዔት ኩዕሶ መርበብ ዝተተኽሎ ዓንድን ክንዕዘብ ንኽእል ማለት እዩ። እዚ ባህሊ እዚ ቦትኡ ከሎ፣ እቲ ዝካየድ፣ ዓመት መጸ ዝካየድ ውድድር፣ ነቲ ሽልማት እቲ ንምዕታር ዝካየዱ ምድላዋት ልዑል እዩ። ብኡ መሰረት ከኣ ኣብዚ ዝተኻየደ ክልተ ቅነ ሓያል ናይ ተወዳዳርነት መንፈስ ኩለን ኣሃዱታት ነይርዎ። ብኡ መሰረት ከኣ እቲ ሽልማታት፣ እቲ ዝተዋህበ ሽልማታት እንተ ደኣ ርኢናዮ፣ ሓንቲ ጋንታ ወይ ሓንቲ ኣሃዱ ወይ ክልተ ኣሃዱ ጥራይ ዘይኮነ፣ ኩለን ኣሃዱታት ናይዚ እዚ ምብራቕ ክዕወታሉ ምኽኣለን ከኣ ናይ ኩለን ምድላዋት ከም ዝነበሮ ምስክር እዩ። ኣሕመድ ዳኒ፣ እዚ ስእሊ ክንሪኦ ከም ዝጸናሕና፣ ናይ ደገፍቲ ልዑል ስምዒት ወይ ሞራል ናይ ምሃብ ከም ዝነበረ ክንርኢ ክኢልና ኣለና። ብፍሉይ ንዓኻ ዝመሰጠ ትዕዝብትኻ ወይ ዝተዓዘብካዮ ጦብላሕታ እንተ ደኣ ነይሩ፣ ብፍላይ ኣብ ናይ ደገፍቲ? የቐንየለይ ጴጥሮስ፣ ነዛ ሕቶ፣ ጦብላሕታ ዝፈጠረለይ ነገር እንተሎ ኮይኑ፣ ኩሉና ከም ንፈልጦ፣ ክሊማ ከተማ ዓሰብ፣ ካብ ሰዓት 1 ክሳብ ሰዓት 3 ዘሎ ግዜ ኣብ ገዛኻ ከተዕርፍ እንተዘይኮይኑ ክትዛወር ይኹን፣ ካልእ ስራሕ ክትገብር፣ ዝዕድም ኣይኮነን። ኣብ ስቴድዮም ከተማ ዓሰብ ዝተኣንገደ መዛዘሚ መደብ ስፖርታዊ ቅነ እዚ ምብራቕ ግን ነዚ ባህሪ ዝሰዓረ ኣጋጣሚ ኮይኑ ይረኺበዮ። እዚ ማለት ተዓዘብቲ እቲ መደብ ቅድሚ ምጅማሩ ቅድሚ ሰዓትን ፈርቓን፣ ሰዓት 3 ክጅመር እዩ ነይሩ እቲ መደብ፣ ሰዓት 1ን ፈርቓን ስቴድዮም ሙሉእ መሊእዎ ነይሩ እቲ ህዝቢ። ስለዚ እቲ ንውሁድን ጽፉፉን መዛዘሚ ናይቲ መደብ ዘመስከረ ብምንባሩ ፍሉይ ጠብላሕታ እዩ ፈጢሩለይ ንዓይ። እዚ ጥራይ ዘይኮነ፣ ኣነ ቅድሚ ሕጂ ኣይተሳተፍኩዎን እዚ መደብ እዚ፣ ሎሚ ንመጀመርታ ግዜ እየ ተሳቲፈዮ። ስለዚ ክንድኡ ዝኣክል ህዝቢ፣ ክንድኡ ዝኣክል ተዓዛቢ ኣብ ስቴድዮም ዓሰብ ኣየጋጠመንን ቅድሚ ሕጂ። ስለዚ፣ ነዚ ባህሪ እዚ ዝሰዓረ ጽፉፉን ውሁዱን መደብ ጥራይ ኢልና ክንሓልፎ ኣይንኽእልን ኢና። ህዝቢ ዓሰብ ወይ ከኣ ኣብ ከባቢ ዓሰብ ዝርከቡ ኣባላት ሓይልታት ምክልኻል ጥራይ ዘይኮኑ፣ ብሓፈሻ ኣብቲ ከባቢ እቲ ዝነበሩ ሰኣልቲ ሚኒስትሪ ዜና ይኹን ሰኣልቲ ናይ እዚ ምብራቕ ይኹኑ፣ ብሓፈሻ ሰኒዶሞ ስለ ዘለዉ፣ ህዝብን ከምኡ እውን ኣባላት ሓይልታት ምክልኻል ኣብ ከባቢ ዓሰብ ዝርከቡ ጥራይ ዘይኮነ፣ ኳኽ ከተማ ዓሰብ ዝተዓዘብዎ መዛዘሚ ግጥም እዩ ነይሩ። ብብዝሒ ኳኽ ኣብቲ ሜዳ ተራእዩ። ስለዚ ፍሉይ ጦብላሕታ ዝገደፈለይ ነገር እንተ ደኣ ሃልዩ እዚ እዩ። ኣሕመድ ዳኒ፣ ካብዚ ኣብ ሓይልታት ምክልኻል ዝካየድ ውድድራት ዝፈርዩ ስፖርታውያንን ከምኡውን ስነ ጥበበኛታት ኣብ ምምጋብ ሃገራውያን ጋንታታት ተራ ክህልዎም ከም ዝኽእል ርዱእ እዩ። ኣበርክቶም ከመይ ትገልጽ? ዓቕሞም ከመይ ትግምግሞ? እወ፣ ሕጂ ብሓፈሻ ክንሪኦ ከለና ኣብ ስነ ጥበባውያንና ንኩላትና ንፈልጦም ኢና። ኩሎም ብሓይልታት ምክልኻል ኤርትራ ዝሓለፉ እዮም። ኣብ እዚ ምብራቕ ሃልዉ፣ ኣብ ካልእ እዝታት ናይዛ ሃገር ሃልዉ፣ ብሓፈሻ ክንሪኦም ከለና እቶም ሓያላት ዓበይቲ ስነ ጥበባውያን ንብሎ፣ ካብቶም ካብ ዓበይቲ ኣያታቶም ብዝወረስዎ መሰረት እቲ መደብ ተወራራስን ተመላላእን ይኸውን ስለ ዘሎ፣ ኣብ እዚ ስፖርት፣ እዚ ስነ ጥበባዊ መዳይ፣ እቶም ስነ ጥበባውያንና ስለ ንፈልጦም ብዙሕ ኣይክዛረበሉን እየ። ኣብ ስፖርታዊ መዳይ እንተ ደኣ ርኢና እውን ከምኡ እዩ። ንኣብነት ኣብ ኣባላት ኣብዚ እዚ ምብራቕ ዝርከቡ ኣባላት ሓይልታት ምክልኻል ወይ ከዓ ስፖርታውያን እንተ ደኣ ተዓዚብና፣ ናይዚ እዚ ኣባላት ዝኾኑ ኣብዚ ኣብ ሃገራዊት ጋንታ ብዙሕ ስታፈ ናይቶም ኣባላት ተዓዚብና ኢና ኣብዞም ዝሓለፉ ዓመታት። እዚ ንሳልሳይ ዓመቱ ዝካየድ ዘሎ ሃገራዊ ሊግ ኤሪትራ እውን ትሽዓተ ኣባላት ናይዚ እዚ ኣብ ኩለን ጋንታታት ክንብል ንኽእል ኢና። ብጀካ ኣብ መረብን ከምኡውን ኣልታሕሪርን እንተደይ ኮይኑ፣ ኣብ ቀይሕ ባሕሪ፣ ኣብ ኣዱሊስ፣ ኣብ ገዛ ባንዳ፣ ሲሚንቶ፣ ኣልነስር፣ ኣልሳሕል፣ ኣብ ኩለን ጋንታታት ብሓፈሻ ዝጻወቱ ኣባላት ኣለዉ። ኣብ ቀዳማይ ዲቪዥን ናይ ዞባ ማእከል እንተ ደኣ ርኢናዮ እውን፣ 25 ተጻወቲ ኣብ ኩለን ጋንታታት ናይ ቀዳማይ ዲቪዥን ዞባ ማእከል ኣባላት ናይዚ እዚኦም። ሕጂ ብጎል ዝመርሕ ዘሎ ቴድሮስ እንተ ደኣ ርኢናዮ ኣባል ናይዚ እዚ እዩ። ብሓፈሻ ክንርኢ ከለና፣ ውድድር ቀዳማይ ዲቪዥን ዞባ ማእከል ንሃገራዊት ጋንታ ዝቕልብ ሓደ ዓቢ ውድድር እንተ ደኣ ኮይኑ፣ ክንደዚ ዝኣክል ኣባላት፣ 25 ዝኣኽሉ ኣባላት ኣብዚ ዲቪዥን እዚ ዝጻወቱ እንተ ደኣ ሃልዮም፣ ንሃገራዊት ጋንታ መገብቲ ኣባላት ወይ ከዓ መገብቲ ዝኾኑ ስፖርታውያን ይፍጠሩ ወይ ከዓ ፈርዩ ምህላዎም ዓቢ ምስክር ክኸውን ይኽእል እዩ ዝብል እምነት ኣለኒ። ኣብ መወዳእታ ኣሕመድ ዳኒ፣ ምናልባት ኣቐዲምካ እንታይ ኢልካ ነርካ፣ ኩለን ኣሃዱታት ከም ዝተዓወታ ገሊጽካ ነርካ፣ ብልክዕ እንተ ደኣ ተረዲኤካ ኮይነ፣ ከመይ እዩ ጎብለል ዝተባህለት ኣይነበረትን ድያ? በብዓውዱ ዝተዓወታ ጋንታታት ገለ ሓበሬታ እንተትህበና። እወ፣ ልክዕ ኣለኻ። ኣብቲ ዜና ኣይተገልጸን ዘሎ። ብሓፈሻ ኣብቲ ዝርዝር ተኣትየልካ፣ ንኣብነት ኣብ ኩዕሶ እግሪ ጋንታ ዋልታ ክትዕወት ኮላ፣ ኣብ ቦሊቦልን ቢች ቦሊቦልን ራስ ታርማ፣ ኣትሌቲክስ ድራጎን፣ ምሕምባስ ፍልፍል፣ ኣብ ጨመተ ተኹሲ ድራጎን፣ ብሓፈሻ ኣብቲ ዝተኻየደ ስፖርታዊ ቅነ ጎብለል ናይቲ ስፖርታዊ ቅነ ዝኾነት ጋንታ ከኣ ወይ ከኣ ኣሃዱ ከኣ ፍልፍል ነይራ። የቐንየልና ኣሕመድ ዳኒ። የቐንየለይ ጴጥሮስ። ወኪል ኣገልግሎት ዜና ኤርትራ ዞባ ደቡብ ቀይሕ ባሕሪ። ናብ ካልእ ዜናታት።